ዓንኬል ጥበብ። ብመበል ራብዓይ ደረጃ ተሰሪዓ ዘላ ደርፊ ድማ ናይ ድምፃዊት ትምኒት ወልዳይ ደርፊ እያ። ተቆንጆኹ ተኳሒለ ተሓኒነ ዘይትመን እምበር ጓል መን። እታ ኣርእስቲ ናይቲ ደርፊ ድማ ወናኒ ብእትብል ደርፊ ንእትፍለጥ ኢና ናባኹም ከነብላ። ብሳምሶን ገብረ ኣሊፍ ተዘይማ፣ ገጣሚ ናይዛ ስራሕ ድማ ተስፋልደት ኣሰፋው እዩ። ዘይንዓኻ ኢለ፣ ዘይንዓኻ፣ ዘይንዓኻ ኢለ፣ ዘይንዓኻ፣ ከነገድድዮ ዘይበኣኻ። ብቁንጅናኣ፣ ብውሕልናኣ ውሃ ዘበለት እሞ፣ ግን ኣፍቃሪኣ ብጣዕሚ ዝፈርሓላ፣ ዝቐንኣላ፣ ካልኦት ከይጥምቱሉ፣ ካልኦት ከይወስድሉ ዝፈርሕ ኣፍቃሪ እሞ ዝዛረባ፣ ንሳ ግን በዚ ደርፊ እዚ ኣቢላ፣ እንተ ቆንጆኹ፣ እንተ ተኳሓልኩ፣ ንዓኻ ኢለ እየ፣ ሰይቲ መን እምበር ጓል መን ከኣ ክበሃል ኣይኮንኩን። ካብ ሕጂ እቲ ቁንጅናይ፣ እቲ ምኩሓለይ፣ እቲ ጽብቕብቕ ምባለይ ንዓኻ ስለ ዝኾነ ኣየፍርሃካ ብዝብል ግጥሚ እትፍለጥ ደርፊ እያ ማለት እዩ። ልዑል ምውሃድ ሙዚቃ ዝተረኣየላ እዛ ደርፊ እዚኣ፣ ሳምሶን ገብረ ኣሊፍ እዩ ውድእቲ ስራሕ ንኽትከውን ናይ ኣውድዮ ኣበርክትኡ ዝገበረ። ዘይንዓኻ ኢለ ዘይንዓኻ መን ኣለኒ ድዩ ብዘይ ብኣኻ? ከም በዓል ወንጭፍ ሓላው መሸላ ወር ክብል ዝውዕል ደይቡ ዋላ ድቃስ ተሓሪምካ ተተርኢስካ ስግኣት ዋርድያይ ባይትኹን መሊኽካ ቅድኣት ብዝብል ትሕዝቶ እዩ ኸይዱ። ንገለ ትሕዝቶ ካብታ ናይ ደርፊ ቁንጫ እናባኹም ከብሎ እየ። ከም በዓል ወንጭፍ ሓላው መሸላ ወር ክብል ዝውዕል ደይቡ ዋላ። እዛ ደርፊ እዚኣ ልዕሊ 51,000 ላይክ ክትረክብ እንከላ፣ ከምኡ እውን 18 ሚልዮን ቪውስ ረኺባ ትርከብ ማለት እዩ። እዛ ብወኒ ኣወል ቃሕ ቃሕ ደውለለይ ክመልኣለይ ዝብላ ብዙሓት ንጽላት ደርፊ እትፍለጥ፣ ድምፃዊት ትምኒት ወልዳይ በዛ ደርፊ እዚኣ ኣቢላ ኣብ እዝኒ ሰማዕቲ ዓብዪ ተሰማዕነት ክትረክብ ዝኸኣለት ደራፊት እያ። እዛ ደርፊ እዚኣ ኣብ ኣድማስ ሙዚክ ተዘርጊሓትልኩም ኣላ። ነዝያዳ ምስትምቓራ ኣብዚ ቻነል እዚ ብምእታው ክትሰምዕዋ ትኽእሉ ኢኹም። ዓንኬል ጥበብ። ኣብ መበል ሓምሻይ ደረጃ ተሰሪዓ ዘላ ደርፊ ድማ ደርፊ ዓንዲት ዕቑባይ እያ። እዛ ብእትጉደየ እትብል ኣርእስቲ እትልለ ደርፊ ብግጥምን ዜማን ባዕሉ ድምፃዊ ዓንዲት ዕቑባይ ዝሰርሖ እዩ ማለት እዩ። ኣብቲ ዜማ ካብ ናይ ስነ ህዝቢ ሕዋስ ብምግባር እዩ ነቲ ግጥሚ ኣሰኒዎ ዘሎ። ምስ ኣማን ግርማይ ብምትሕብባር እውን ኣብ ዳይሬክቲንግ ከም ዝተሳተፈ ድምፃዊ ይሕበር። ስእልን ኣርትዖትን ብቢኤን ቪድዮ ፕሮዳክሽን ዝፍለጥ ኣማን ግርማይ ኢድ ዝሓለፎ ክኸውን እንከሎ፣ ገለ ካብቲ ግጥምታት ኣብታ ደርፊ ዝተሰኽዑ ሓረጋት ድማ ከም ዝስዕብ ጌርና ነምጽኦ። ኣቤት ጸሓይ ጽብቕቲ ምፍቃረይ፣ ሕልው ውዒልካ ሕልው ትሓድር። ኣታ ክሓስም ጽብቕቲ ምፍቃርየ፣ ሕልው ውዒልካ ሕልው ትሓድርየ። ሓለዋ ፍቕሪ ዘይብሉ መብረ፣ ፍቕሪ ክትከስብ ድቃስ ትኸስር እየ ብምባል ነቲ ናይ ፍቕሪ ንኽትሕሉ፣ ጽብቕቲ እተፍቅራ ሄዋን ንኽትሕሉ እተሕልፎ መከራን እትህልወካ ስክፍታን እትገልጽ ደርፊ እያ ማለት እዩ። ኣብ መጨረሻ ከም ዝተዓወተን ንዓኣ ትመስል ጓል ኣንስተይቲ ከም ዘየላን ከም ዝወነናን እውን መደምደምታ ናይቲ ግጥሙ ይገብረሉ ማለት እዩ። ኣብ በረኻ ተላይ ንዕናይ፣ ተላይ ንዕናይ፣ ንበረኻ ተላይ ንዕናይ ብምባል ድማ ዛንታ ግጥሙ ይድምድም ማለት እዩ። ካብ ምሒር ሰባት በዚሖምሉ ኣብ ዘለዎ ሃዋህው፣ ካልኦት ሰባት ከይጥምትሉ እሞ ከይወስድሉ፣ ካብ ሰባት ግልል ኢልና ንኺድ፣ በቃ ኣብ በረኻ ንኺድ፣ ፍቕርና ኣብኡ ነሕልፎ ብምባል ድማ ደርፊ ናይቲ ግጥሙ መዛዘሚ ይገብረሉ። ብልዑል ተሳትፎ ድምፃዊ ዓንዲት ዕቑባይ፣ ወናም ተለሃያይ፣ ከምኡውን ዋጣይ ሓዉ ድምፃዊ ገብረ ጻድቕ ዝተነድቀ ጽራይ ናይ ጓይላ ደርፊ ኣብ ውሽጢ 3 ዓመታት ን12 ሚልዮን ዝኣኽሉ ዝኣኽሉ ተረኣይነታት ረኺባ ከም ዘላ፣ ስቲል እቲ ፍትወታ ድማ ክሳብ ሕጂ ከም ዘይሃሰሰ ይንገር። እዛ ደርፊ እዚኣ ብልዑል ተሳታፍነት ናይ ድምፃዊ ዓንዲት ዕቑባይ ዝተሃንፀት፣ ማለት ብግጥምን ዜማን ከምኡ ድማ ተወሰነ ኣብ ናይ ዳይሬክቲንግ ኢድ ዝሓለፎ ገለ ሙዚቃ መሳርሒ ከም ክራር ግን ባዕሉ ከም ዝሓለፎ እዩ ዝግለጽ። እዛ ደርፊ እዚኣ ድማ ከምዚ ኣቐዲምና ዝገለጽናዮ 12 ሚልዮን ቪውስ ረኺባ ኣላ። ንዝያዳ ምስትምቓራ ድማ ናብኣ ክገድፈኩም እየ። ዓይኒ ዓሚትኩም ሕለፉ ኣይትጠምቱ ግደፉ። ብዓይንኹም ዝተራእየ ኣብ ልብኹም ዓንኬል ጥበብ። ሕራይ እምበኣርከስ ዝኸበርኩም ተኸታተልትና፣ ገና ኣይወዳእኹን ኣለኹ። ኣብ መበል ሓምሻይ ደረጃ ምስ ደርፊ ናይ ዓንዲት ዕቑባይ እቲ ጉደይ ትብል ኢና ጸኒሕና። ቀጺልና ኣብ ሻድሻይ ደረጃ ተሰሪዓ ትርከብ ዘላ ድማ ደርፊ ቃልኣብ ተወልደመድህን እያ ክትከውን። ኮራለይ ብትብል ደርፊ ዝልለ ቃልኣብ ተወልደመድህን ብዮናስ ምሕረተኣብ ማይናስ እተኣልየት ደርፊ እያ። እዛ ብዲኖ ተሳኢላ ዝተረትዐት ደርፊ ሙሉእ ብሙሉእ ስራሕ ናይቲ ዳይሬክቲንግ ኣብ ንኡስ ዞባ ከባቢ ባጽዕ፣ ከምኡ ድማ ዞባ ሰሜናዊ ቀይሕ ባሕሪ ኣብ ናይ ገርጉሱም ኣከባቢ ዝተሳእለ ስእሊ እዩ ዘለዋ። እዛ ስራሕ እዚኣ ብተስፉ ኪሮስ ግራይ ልዑል ናይ ግጥሚ ክእለት ዝሓለፋ፣ ከምኡ ድማ ብዘያማይ ኢሳቅ ዕቑባይ ዜማ ዝተሰርሐላ ደርፊ እያ። ገለ ካብቲ ትሕዝቶታት፣ መሰጥቲ ትሕዝቶ ናይቲ ግጥሚ፣ መልሕቕ ልበይ ኣንቲ ጎይታ ባሕሪ፣ ዓዳሊት ብርሃን ኣልማዛዊት ሕብሪ፣ መልሕቕ ልበይ ኣንቲ ጎይታ ባሕሪ፣ ዓዳሊት ብርሃን ኣልማዛዊት። እዛ ደርፊ እዚኣ ንጽባቐ ኤርትራ ብዘለዋ ተፈጥሮኣዊ ጽባቐ ንናይ ባሕራ ክገልጽ ዝፈተነ ተስፉ ኪሮስ ግራይ ብዝገበሮም ወርቃውያን ቃላት ዝተጠቀመሎም ናይቲ ናይ ሕደማ ኣካይዳ ብጣዕሚ መሳጥን ንኤርትራ ብሓንቲ ጓል ኣንስተይቲ ወኪሉ ንዘለዋ ጽባቐ ክገልጸናን ከብርሃልናን ክኢሉ እዩ ማለት እዩ። ኣብ ርእሲ እዚ ብስሑል ጎረርኡ ቃልኣብ ተወልደመድህን ምስቲ ዘሎ ጽባቐ ናይ ዜማን ናይ ግጥምን ነዛ ደርፊ እዚኣ ጽባቐኣ ዝያዳ ጉሉሕ ንክኸውን ዓብዪ ተራን ኣስተዋጽኦን ዝተጻወቱ እዮም ማለት እዩ። እዛ ንልዕሊ 3 ዓመታት ኣብ ዩቲዩብ ቻነል ተጻዒና እትኸይድ ዘላ ደርፊ 10 ሚልዮን ዝኣኽሉ ሰማዕቲ ወይ ድማ ኣድመጽቲ ክትረክብ ኣኽኢልዋ ኣሎ ማለት እዩ። ስለዚ በዚ ቪውስ እዚ ተሓጊዛ ድማ ኣብ መበል ሻድሻይ ደረጃ ተሰሪዓ ትርከብ። ዓንኬል ጥበብ። ኣብ መበል ሻውዓይ ደረጃ ተሰሪዓ ዘላ ደርፊ ድማ ብድምፃዊ ቃልኣብ ተወልደመድህን ከምኡውን ሳባ ዓንደማርያም ዝተደርፈት። ፍቕሪ ናይ እምነት ማዕከን ዝያዳ ሕልፊ ትምህርቲ። እቲ ፍቕርና እትብል ደርፊ ድማ ኣብ ሻውዓይ ደረጃ ተሰሪዓ ንረኽባ። እዛ ኣብ ወደባዊት ከተማ ምጽዋዕ ንኡስ ዞባ ሰሜናዊ ቀይሕ ባሕሪ እተዓየት ስራሕ ብወናም ዳይሬክተር ኮይኑ ዝርከብ ብዙሓት ብሉጻት ስርሓት ኣብ ምፍራይ ዝርከብ፣ ከምኡውን ብደረጃ ሃገር ኣብ ዝግበር ናይ ውድድር ሻሞት እውን ክሳብ ሕጂ ዕዉት ብምዃን ዝቕጽል ዘሎ ዳይሬክተር ዮናስ ምሕረተኣብ ማይናስ ኣልያ ዝተገብረላ ደርፊ እያ። ብብርሃነ ክፍሉ ተገጢማ ብሄርሞን በራኺ እተዝየመት እዛ ስራሕ እዚኣ ኣዝያ ንፍቑራት እሞ ድማ ኣብ ምዉቕ ሓዳር፣ ኣብ ምዉቕ ፍቕሪ ንዝርከቡ ፍቑራት ዘለዎ ጣዕሚ ፍቕሪ እትገልጽን እትዘንቱን ታሪኽ እያ። ገለ ካብቲ ትሕዝቶ ናይቲ ግጥማ፣ ጥዑም ምሳኻ፣ ምቾት ምሳኺ፣ ሰይቲ ፍቕርና፣ ላዛና፣ መቂሩ እምበር ኣቤት ክትክእሎ፣ ፈዋስየይ ምሳኻ ዘሎ፣ መዕረፊት ዓይነይ ሰራቒት ልቢ፣ ማንታታ ጸሓይ፣ ጎበዝ እቲ ሰልቢ ዝብል ኣዝዩ ደስ ዘብሉ ናይ ፍቕሪ ናይ ትግርኛ ቃላት ብምስኳዕ እዩ ብርሃነ ክፍሉ ነቲ ግጥሚ ኪደት ክገብረሉ ክኢሉ ዘሎ። ብሓቂ ኸኣ ነቲ ኣብ መጽሓፍ ቅዱስ ከይተረፈ ሃዋርያ ቅዱስ ጳውሎስ ፍቕሪ ማእሰር ኩሉ ነገር እያ ኢሉ ዝጠቕሶ፣ ነዚ ፍቕሪ እዚ ማዕረ ክንደይ ጣዕሚ ከም ዘለዎ ድማ ብርሃነ ክፍሉ ብዓቕሙ ገለ ግጥሚ ኣስፊሩ ነዛ ዜማ እዚኣ ጽባቐ ንክህልዋ ዝያዳ ኣበርክትኡ ተሳቲፉ ኣሎ ማለት እዩ። መቂርኒ እምበር ኣቤት ክትክእሎ ፈዋሲ። እዛ ኣብ ውሽጢ ሓደ ዓመት ን9 ሚልዮን ዝኣክል ቪውስ ረኺባ እትርከብ ዘላ ደርፊ ኣዝያ መሳጢትን ብክልተ ህቡባት ዓበይቲ ስነ ጥበበኛታት ድምፃውያን ቃልኣብ ተወልደመድህን ሳባ ዓንደማርያምን ዝተደርፈት ደርፊ። እዛ ደርፊ እዚኣ ኣብ ATA ሚድያ ተዘርጊሓ ኣላ። ንዝያዳ ምስትምቓራ ኣብቲ ቻነል ኣቲኹም ክትርእይዎ ትኽእሉ ኢኹም። ዓንኬል ጥበብ። ሕራይ እምበኣርከስ ዝኸበርኩም ተኸታተልትና፣ ንሎማዓንቲ ኣዳልየን ዝነበርኩ ሸውዓተ ኣብዚ ውሽጢ 6 ዓመታት ዝፈረያ ዝበለጸ ቪው ረኺበን ዘለዋ ደርፍታት እየ ናባኹም ከብለን ጸኒሐ። ካብዚ ነገራት እዚ ኣፍልጦኹም ንእሽተይ ክብ ኣቢልኩም ክትህልዉ ተስፋ ይገብር። ንዝያዳ ምስትምቓረን ኣብተን ዘለወን ተጻዒነንኦ ዘለዋ ናይ ዩትዩብ ቻነል ኣቲኹም ክትሰምዕወን በዚ ኣጋጣሚ እዚ የተሓሳስብ። ምሳይ ስለ ዝጸናሕኩም ደጊመ ደጋጊመ ክብረት ይሃበለይ። ኣብ ዝቕጽል ትሕዝቶ ብኻልእ ስፍሕ ዝበለ ዝተፈልየ መደብ እየ ሒዘ ናባኹም ክመጽእ። ነዚ መደበይ እዚ እንተ ደኣ ደስ ኢሉኩም ንምክትታሉ እውን ምሳይ ክትጸንሑ ትደልዩ እንተ ደኣ ኮይንኩም ኣብ ህያብ ኢንተርቴይንመንት ሳብስክራይብ ግበሩ። ነዚ ቻነለይ እዚ እውን ሓገዝ ስለ ዝኾነ ላይክ፣ ሼር፣ ሳብስክራይብ፣ ኮመንት ብምግባር ኣብዚ መደብ እዚ ተሳተፍቲ ኩኑ። ንስኹም ንእትደልይዎ ወይ ድማ ኣብ ዓንኬል ጥበብ ክቐርብ ኣለዎ ወይ ኣብ ጥበብ እዚ ክንፈልጦ ኣለና ወይ ብዛዕባ እዚ መረዳእታ ክትህበና ትብልዎ ዝኾነ ይኹን ሓሳብ ምስ ዝህልወኩም ኣብ ቦታ ኮመንት ከተስፍሩለይ ብትሕትና ይላበወኩም። ሰሰናዩ ወደሓንኩም። ኣብ ዝመጽእ ግዜ ብኻልእ ትሕዝቶ ኢና ክንራኸብ። ቻው። ዓንኬል ጥበብ።